ፈጣሪ ግደፋ ይትሓዛ ጸላኢ ተጥሪ። ንገርዋ ዝቕየሮ ዝድንግጸይ ሽግረይ ዘዕልሎ። ንገርወይ ወይ ዝቕየሮ ዝድንግጸይ ሽግረይ ዘዕልሎ። ኣሽርወይ ወይ ኣሽርወይ። ወድያ ዝነበረ ስረ ምስ ካምቻ ፍሽኽ ኢላትኒ ብጥቓይ ሓሊፋ። ወድያ ዝነበረ። ሰላም ሰላም ተኸታተልቲ ሰበይ ሜድያ፣ ኣብ ኩሉ ኩርናዓት ትርከቡ ኣፍቀርቲ ስነ ጥበብን ከመይ ውዒልኩም? እምበኣር ንሎማዓንቲ ብምኽንያት በዓል ፋሲካ ኣብ ኣባሻውል ስዋ እንዳሰተና ነሕልፎ ኣለና። ምሳና ሓቢርኩም ክትውዕሉ ንዕድመኩም። እዚ መደብ እዚ ምስ ትፈትውዎ ሸር፣ ላይክ፣ ኮመንት፣ ሳብስክራይብ ኣይትሕመቑ። ዝኾነ ዓይነት ናይዚ መደብ ርእይቶ ኮመንት ተለኩም ከዓ ኣብ ታሕቲ ጸሓፉልና። ምሳና ሓቢርኩም ተዘናግዑ። ርሑስ ኣውደ ዓመት ይግበረልና። ኣፋቒሩ ንኹሉ ህዝቢ ዓለም ኣይፈላልየና። ሰላምን ፍቕርን የምጸልና። ሰላምን ፍቕርን ከኣ ኣምጺኡ ከኣ ኩላህና ተፋቒርና ንኸለሉ መንገዲ ይፍጠረልና። ኩሉ ናይ ኣምላኽ እዩ እሞ ኣምላኽ ከኣሎ ስለ ዝኾነ ኩላህና ንፋቐር። ሕጂ ናብ ዕላለይ ክኣቱ። እቲ ዕላለይ እንታይ ይመስል? ኣብ ኣዲስ ኣበባ እናተቐመጥና ከለናሲ ሓደ ወዲ ሑመራ ዝበሃል ዓርኪ ነይሩና። ሕጂ እቲ ወዲ ሑመራ ኣበጋግሳና ካብ ዘስመራ እንድዩ፣ ንሱ ካብ ሑመራ መጺኡ ኣስመራ እዩ ተላልዩና። ኣብዚ ምስ ተላለየና ከኣ ኣጋጣሚ ናጽነት ገለ ምስ ኮነ ከኣ መቸም ኩሉ ክትርኢ ስለ ትደሊ ናጽነት ኮይኑ ስለ ዝኾነ ሜዳ እኳ ተደይከድናስ ንኣዲስ ኣበባ ከድና። ኣብ ኣዲስ ኣበባ ከኣ ኮይንና ከኣ እቲ ዝሕለፍ ንሕልፎ ኩላህና እቶም ደቂ ኣስመራ ተኣኻኺብና ኣጋጣሚ ከኣ ምስኦም ንላለ። ሕጂ እዚ ወዲ ሑመራ ደይወጽእ ቃላታት ናቱ ናይ ኣተዓባቢኡ ትግርኛ ኣለዎ። ሕጂ ንሕና ከኣ ጫት ገለ ኩሉ ተለሚዱ መቸም ኣብኡ እቲ ናቶም ህይወት ሒዝናዮ ኢና። ኣጋጣሚ ከምዛ ፋዱስ ፋዱስ ኩሉ ግዜ ጫት ንቕሕም እሞ ይመጸና እሱ። መጺኡ ኣብ ስርሑ ውዒሉ ብሓጺሩ ኮለለለለል ክብል ውዒሉ መጺኡ ስርሑ ሓሪቑ ኮፍ ይብል። እንዳሰሓቕና እንዳዕለልና ከለናስ ዓሕ ይብል። ጀስ ሓደ ሓውና ነይሩ ሳታ ግደፈና በጃኻ ኢለካ እዚ ምርቃና እዩ ኢልዎ። ኣብ ምርቃናና ኣይትእቶ ዓሕ ኣይትበል ኢልዎስ ውይ ውይ ሕዚ እውን ክደግማ እየ ኢልዎ። ባእ ያግደፈና እያ ክንብሎስ ዓሕ ክብል እየ ሕዚ እውን ኢሉና። ዋንታ ግደፈና እባ በጃኻ ትበልናያስ ክብል እየ ዓሕ ማትጉል ዓሕ ኣጥባሕ ነግሰክ ኣሰርሕ ይብል ጣልያን ኢሉ። ዋ ኢልና ንስሕቕ። ኣታ ጣልያን ኣይኮነን ደይትኽእሉ ኢኻ ትዛረብ ዘለኻ ንበልናስ መን እዩ ደኣ ኢሉና። ዓረብ ንበልናስ ኩሎም ፈረንጂ። ወድያ ዝነበረ ስረ ምስ ካምቻ ፍሽኽ ኢላትኒ ብጥቓይ ሓሊፋ። ወድያ ዝነበረ ስረ ምስ ካምቻ ፍሽኽ ኢላትኒ ብጥቓይ ሓሊፋ። ኣበይ ኮን ኣቢላ ናበይ ተሰዊራ ንልበይ። ስጋገይ ኣለውኒ ጋገይ ናይ ወዲ ሰብ ቀደም ተሓገገይ። ስጋገይ ኣለውኒ ጋገይ ናይ ወዲ ሰብ ቀደም ተሓገገይ። ክልቴና ፍሉያት ኣይንኹን እምኒኮናን ገረብ ወይ ሓፃውን። ትጋገይ ኣለውኒ ጋገይ ናይ ወዲ ሰብ ቀደም ተሓገገይ። ክልቴና ፍሉያት ኣይንኹን እምኒኮናን ገረብ ወይ ሓፃውን። ንኣወንታይ ኩሉ ረጺክዮ፣ ንኣወንታይ ኩሉ ረጺክዮ፣ ትጌጋተይ ኣስተማቒርክዮ፣ ንዓቒት ነውራም ትዕቢተኛ መፍረሲት ሓዳርና። ትጋገይ ኣነ እውን ይጋገ፣ ናይ ወዲ ሰብ ቀደም ተሓገገ። ክልቴና ፍሉያት ኣይንኹን፣ እምኒ ኮና እንግሪ ወይ ሓፃዊን። ንኣወንታይ ኩሉ ነፂክዮ፣ ንኣወንታይ ኩሉ ነፂክዮ፣ ትጌጋተይ ኣስተማቒርክዮ። መስተንዓቒት ነውራም ትዕቢተኛ መፍረሲት ውዕልና። በሊ ሕራይ ካባይ እውን ከዲዕኺ፣ በሊ ሕራይ ካባይ እውን ከዲዕኺ፣ ዳግማይ ምኽዳዕ ኣመል ከይኮነኪ፣ ዳግማይ ምኽዳዕ ኣመል ከይኮነኪ እሞ ሳዕቤን ኣብ ህይወትኪ። ትጋገይ ኣነ እውን ይጋገ፣ ናይ ወዲ ሰብ ቀደም ተሓገገ። ክልቴና ፍሉያት ኣይንኹን፣ እምኒ ኮናን እንግሪ ወይ ሓፃዊን። ትጋገይ ኣነ እውን ይጋገ፣ ናይ ወዲ ሰብ ቀደም ተሓገገ። ክልቴና ፍሉያት ኣይንኹን፣ እምኒ ኮናን እንግሪ ወይ ሓፃዊን። ከም ዝበሎ ጣና ሓውና ምሽ ዓለም ሙሉእ ሰላም ይፍጠረሉ። ፍቕርን ሰላምን ከዓ ምስ ኩላትና ይኹን። ሕሊልና ይንኽእልና ንፍትን ግን። ሕጂ ኣነ ዘኸይ ፋኒ ነይረን ደቂ ዕቁብ። ሸውዓተ ሸሞንተ እየን። ካብዘን ሸውዓተ ሸሞንተ ግን እተን ክልተ ተሃላለኽቲ እየን። እቲኣ ድሕር ወደይ ማኪና ገዚኡ ተኢላስ ዋላ ወደይ እያ ትብል። ከይደቀሳ እየን ዝሓድራ፣ ነቲኣ ትሕረቓ፣ ነቲኣ ትሕረቓ ክሓስባ። ይእከባ ኣብ ዕቁብ ገለ ኣይሰማማዕን እየን። እሰን ተንጃ ምዓ ይግጥመአን እየን እተን ደቂ ዕቁበን። እዚኣ ክሓርቃ ኣለኒ ገለ ኢላ፣ ኣብ ስራሕ ኣምላኽ ኣትያ እታ ሓንቲ፣ እቲ መሓዛ፣ ጥንሲ እንድያ ኣቢኒ ትብል ኣላስ፣ ዋላ ንዓይ። ዋላ ንዓይ፣ ዋ። ገለ ተባሂሉ። ዋላ ንዓይ፣ ዋ፣ ኦኬ፣ እንቋዕ ኣብያ፣ ያላ፣ ያላ፣ ሰብኣይ ደይብ ጀሚራ ሽዑ፣ እታ ቀዳመይቲ ክፍእቲ ማለት ጥንሲ ኣቢኒ ዝበለት። ጀሚራ። ደይብ ኮይኑ፣ ደይብ፣ ደይብ፣ ቀብቀብ። እቲ መሓዛይ ጥንሲ እምበር፣ ያላ፣ ሰብኣይ ደይብ ካ ጀሚራ። ቀብቀብ። መቸም እታ ቀዳመይቲ ጥነሰት ወዲ ትወልድ። እዚኣ ክሓርቃ ኣለኒ ኢላ፣ ኢላ ኣብ ጥምቀት መን ኣውፅያትሉ? ኣርዓዶም። እቲኣ ጌና ኣይሓረሰትን። ነዞም ደቀይ ከፍርሖም ኢላስ ኣርዓዶም ከተውፅኣሉ እዚኣ ክርእያ እንድየ ገለ እናበለት ወዲ ከዓ ትወልድ ከዓ ንሳ። መን ኣውፅያትሉ? ዓብለሎም። ኣርዓዶምን ዓብለሎምን ይዓብዩ። ይዓብዩ ገለ ገለ ገለ። ዓበይቲ ኣሕዋቶም ኣለዎም ንዕኦም ሕጂ ቦኽረና ኣይኮነን። ኣርዓዶም እንታይ ይኾን? ኢንጂነር። ኣብቲ ዕቁብ ተራኺቦም፣ ኣርዓዶም ወደይ ኢንጂነር ከም ዝኾን ብንእሽቶ ርእይኒ ክትሕረቓ እንድያ። ከመይ ኢሉ ርእይኪ? ከመይ ኢሉ ርእይኪ? ነዞም ዓበይቲ ኣሕዋቱ ርሳስ መንጢሉ ገዛ ኣብ ርእሲ ገዛ፣ ገዛ ኣብ ርእሲ ገዛ እናሰርሐ እየ ዓብዩ። ገለ ትብል ክትሕክስ ስለ ዘለዋ እቲኣስ እንታይ ዓብለሎም እንታይ ትኾን? ቀሺ። ዓብለሎም ወደይ ቀሺ ከም ዝኾን ብንእሽቶ ርእይኒ ጀሚራ ክትዕልስ ኣለዋ። ከመይ ኢሉ ብንእሽቶ ርእይኒ፣ ከመይ ኢሉ ርእይኪ ብላስ ረቡዕን ዓርብን ሲ ጸባ ይወስዶን እዩ ነይሩ። ጾም ሽዑ ጀሚሩ። ናባኻ እያ መፅያ ዘላ እዛ ሕክያ። ሓራይ ደሓን እንታይ ደኣ። ሓደ ግዜ እዩ ኣብዚ ካልኣይ መደበር ከምዚ ናይ ጀምዓ ባእሲ ገለ ተባኢስና ተኣሲርና ኔርና። ሕጂ ኣብ ዝኾነ እስር ቤት ገለ ተሪኢኻ ሰብ ጉዳይ ኣየዕልለካን እዩ። ጉዳይካ ጥራይ ክሓትት ዝደሊ። ሕጂ ኣቦይ ጸገዝኣብ ዝበሃሉ ነይሮም፣ ዓቢ ሰብኣይ እዮም፣ ወዲ ገዛትና በዚ ላዕሊ ገዛቶም ተታሒዞም መጺኦም። እሞ ኣውደ ኣመት፣ ድሮ ኣውደ ኣመት እዩ። ባእ ሰንቢድና ንሕና ከኣ እዚኦም ዓቢ ሰብኣይ ደኣ እንታይ ክገብሩ መጺኦም ገለ ኢልና። ኣቦይ ጸገዝኣብ እንታይ ደኣ ኣውደ ኣመት ምድሪ ደኣ? ሳክ እታ ሰበይተይ ኣሕሪቓትንስ ከምዚ ኢለ መሊዕሰያ ገለ ገለ ኢሉ፣ እታ ሕክያስ ኣብኡ ከሎ ቀቲልዋ። ወይ ደሓን ዕርቂ ትገብረልኩም ትኾን ወይ ከኣ ይረዳድኡ ምኾኑ ገለ ኢልና፣ እታ ጉዳይ ሓሊፋ ማለት እታ ኣውደ ኣመት። ሕጂ ሰሉስ ገለ ኮይኑ መርማሪ መጽእ። መርማሪ መጺኡ ገለ መለ ሕጂ፣ ክብረት ነብስኻ እዩ። ሕጂ እቲ መርማሪ እትው ኢሉ፣ "ኣታ ሰራቂ በጊዕ" ገለ ኢሉ ነዚ ማዕጾ ገምገም ኣብሎ። ኣስቅጥ ኩሉ ሰብ፣ ብበጊዕ ገለ ኸኣ ዝተኣሰረ ሰብ ገለ ኸኣ ኣይንፈልጥን ኢና ኩላትና። "ኣታ ሰራቂ በጊዕ የለኻን" ገለ ኢሉ፣ ኩሉ እቲ ካሜራታት ፈትሽዎ ገለ፣ ሓሪቑ ከይዱ፣ ጸርጸርና ከይዱ፣ እታ ሽም ጽሒፍዋ መጺኣ ወረቐት። ጸገዝኣብ መሹ መሹ ገለ ኢሉ ምስ ጸውዖ፣ "ኣቤት" ገለ ኢሉ ሰብኣይ ተሲኡ። ክፈቶ እስከ እቲ ማዕጾ፣ "እንታይ ዲኻ ዳ እንዳጸዋዕኩኻ ዳ ተስቅጥ?" ገለ ኢልዎ። ዓቢ ሰብኣይ ምስ ኮነ ምስ ረኣዮ ሽዑ ቁርብተይ ትሕት ኢሉ ማለት እዩ። እምቧእ። "ኣቦይ ጸገዝኣብ" ትብለኒ፣ "ኣቤት" እብለካ። "ንስኻ ዲኻ በጊዕ ሰረቅካ?" ትብለኒ፣ "እወ" እብለካ እምበር፣ ኣብቲ ኣፍ ደገ ኮንካ "ሰራቂ በጊዕ" ትብለኒስ፣ ሽመይ ድያ ነዚ መጸካ? ወሳኒ፣ ወሳኒ። ሚላ፣ ሚላ፣ ድገመና በላ ከለኻ ሓንቲ። ኣብ ሓደ ገዛ ኢኻ ሓደ ቆልዓ ንግሆ ተሲኦም ገለ መለ ባሕቲ ገለ ኢሎም ቡን እንዳሰተዩ ከለዉ ፋሚሊ ሙሉእ እቲ ቆልዓ ተሲኡ ገጹ ተሓጺቡ ገለ መጺኡ። "ኣታ ባባ ኣነስ ሓሊመ እምበር ሓንቲ ሕልሚ" ገለ ኢልዎ። "ፍትሑለይ።" "ዋእ ንሕናስ ኣይንፈትሕን ኢና። ነዴኻ እስከ ሕተታ።" "ዋእ ኣነስ ኣይፈትሕን እየ ንሓፍትኻ ሕተታ።" ገለ ኩላ ጀሪራ ማለት እዩ። ሕጂ እቲኣ ሓፍቱ ውዕይቲ እያ ገለ መለ፣ "እንታይ እዩ ሓራይ እንታይ እዩ ሓወይ?" ገለ ኢላቶ። ሓደ ሰብኣይሲ ብሕልሚ ለይቲ መጺንስ ኣብዚ ገዛና መጺስ ኳሕኪሑ። ምስ ከፈትኩ ንሽዑስ በቃ 10,000 ክህበኪ ምሳይ ትሓድሪ ገለ ኢሉስ ይሓተኪ። ሕጅስ ከይመለስኩ ከለኻስ ተበራቢረ እንታይ ከም ምበልኪ ኔርኪ ገለ ይብላ። ሕጂ ነቦኣ ጠሚታቶ፣ ነዲኣ ጠሚታታ። እዋ ኣነስ ናብራና ክቅይር ኢለስ ሓራይ ምበልክዎ ኔረ ገለ ኢላ። ሰብኣይ ዋይ ጥራይ ርእሲ ኣድኒኑ በቃ ታሽሙ ይብል። ማማ ከ ገለ ገለ ኢልዋ። ኣነ ከማን ካብዛ ናይዛ ጓለይ ዘይትፍለ ርኢ ታሽሙ እያ ዘላትኒ። ገለ ገለ ምስ በለት ሰብኣይ ማራ ተጸሊሉ። ዝወደይ ኢልዎ፣ እታ ሕቶኻ ተፈቲሓትልካ ዶ ኢልዎ። ኦ፣ ንዓይ ከኣ ኣብዚ ገዛ ክልተ ዓጣሪ ከም ዘለዋ በሪሂለይ። ዓጣሮ ኮማሮ ተተሓማለይ፣ ዓጣሮ ተትሞታለይ፣ ሓዳሪ ምስ ተተሓለይ። ኣይትሓትን ዲኺ መሓዙኪ ዲኺ መምስ ፍቕርኪ ዘረ ንስኺ ግን ንበይንኺ ወይስ መሕለፊ ግዜ ንኻልእ ኣፍቂርኪ ተመለሲ ፍቕረይ ፍቕርና ዘክሪ ኣብ ዓለም የለን ዝሓርቕ ዘይኩሪ። ተመለሲ ፍቕረይ ፍቕርና ዘክሪ ኣብ ዓለም የለን ዝሓርቕ ዘይኩሪ። ወቓሕ ወቓሕ ኢልክኒ ኣበይ ይኹን ዝፈልጠኪ ወቓሕ ወቓሕ ኢልክኒ ኣበይ ይኹን ዝፈልጠኪ የዒንተይ ፈዚዙ ክጥምት ንዓኺ ፍረወይኒ ኣይ መን ነይረ ክብል እየ ወይ ኣነ፣ ወይ ዘሪት ፍረ ወይኒ፣ ፍረ ወይኒ፣ ኣየይ ፍረ ወይኒ፣ ኣይትኹኒ ዘወር ዓይኒ፣ ፍረ ወይኒ፣ ኣየይ ፍረ ወይኒ፣ ኣይትኹኒ ዘወር ዓይኒ። ኦኬ። መቸም እዚ ናይ ደገ ገንዘብ ኣጣፍእ እንዲ ምስ ሰብ ብዝዓበየ ከዓ መንሽሮ ኮይኑ ኣሎ ኣብ ነፍሲ ወከፍ ገዛ ማለት እየ። ሕጂ እንታይ ክብል ደልየ፣ ሓደ ሓውና እዩ ንዕረፍቲ መፅእ እሞ ኣብዚ ቀኒዩ ክምለስ ከሎ ቁሩብ ገንዘብ ሓፅሮ። ሕጂ ቁሩብ ገንዘብ ካብ ሓሙኡ ልቃሕ ምስ ከደ ወዲ ሓፍቱን ኣዲኡን እዮም ዘለዉ ኣብዚ ዓዲ። እሱ እዩ ከዓ ድምውሎም ኩሉ መነባበሮም። እዘን ገንዘብ ሰደን ወዲያት ወዲ ሓፍቱ ትቕብል ኣቢሉ ሕስሰን ማለት እዩ። ኣይበፅሓን ኣብ ጉበአን። ወዲ መፅእ ዕረፍቲ ኢሉ ምለስ ተበለ እንዳ ሓሙኡ በጊዕ ሒዙ ምስ ከደ ኲናት ይፍጠር። ገንዘበይ ከምዚ ኢልካ ናይ ስራሕ ኣልዒለ ሂበካስ ከምዚ ክትገብረኒ ከይድካ ክትጠልመኒ ገለ ዝዓይነቱ ለዓል። ወዲ ነዲዱ መፅእ ወዲ ሓፍቱ እቲ ገዛ ኲናት እልዓል። ውፃእ ኢሉ ሰጎ። መቸም እቲ ሕብረተሰብና ለሚንካ ለማሚንካ ዕርቂ ይተርፍኒ፣ በዓል ማዘር የተለዎ ለማሚነ ንመልሶ። እሱ ስጋዕ ዝሃለወ ኣብዛ ገዛ ኣነ ኣብ ሆቴል ክቕንየ ክሪኦ ይደልን እየ ኢሉ ከምዚ መቕፃዕቲ እዩ ሓሲብዋ። ኣብ ሆቴል ኣቱ። መወዳእቱ ዕረፍቱ ወዲኡ ኣብኣ ኸይድ። ወደያት ወዲ ሓፍቱ ገንዘብ ነግፍ ምስዳር ኣቋሪፁ ናብኡ። ብዝኾነ ሜላ ገይሩ ናብ ኣዲኡ ከም ዝበፅሕ ገይርዎ እዩ ትሰሊ። ሕጂ ዓቕሉ ፀቦ ሞባይሉ ገለ እዩ ብሩሩ ገለ መለ ገለ ሸክል ቁማር ከዓ ለሓጊ ፀት ይብል። ዓቕሉ ምስ ፀበቦ ሽዑ ሓደ ሜላ ፈጥር ካብ ዓባዩ ብኸመይ ገንዘብ ረክብ። ሕጂ ናይ እዘን ናይ ቀደም ቴሌፎን ምሽ ነይረን እዘን ድጅርራ ከመን እየን ነይረን ኣብ ጎረቤት ኢኻ ትድውል እቲ። ሕጂ ኣብኣ ደዊሉ ፓብሊክ ይድውል ኣሎ። ደዊሉ መብራተይ ገለ ይብል። ደሓር እታ ጎረቤት ጽናሕ ትውዓልካ ገለ ኢላ ከይዳ ትውዓል። ደሓር መብራተይ ከመይ ቀኒኺ ደሓን ዶ? ገለ ደሓን እየ ኣምላኽ ይመስገን ገለ መለ ገለ ትብሎ። በቃ በሊ ደሓን እቲ ቆልዓ ከመይ ኣሎ ገለ ብላ። እቲ ወዲ ሓፍቱ ማለት እዩ። እቲ ደገ ደሎ ይድውል ደሎ ድመስል ደሎ ፓብሊክ ይድውለላ ደሎ ሰበይቲ ሓንቲ ትፈልጥ እያ። ደሓን እዩ ይሓይሽ ከም ቀደሙ ንጎ ወፅእ ምሸት መፅእ ገለ ሰትዩ ገለ ትብሎ። በቃ በሊ ሕጂ ብቐዳማይ ምሳይ ስለ ዝተቆራረየ ገለ ሕማቕ ነገር ገለ ከይሓስብ እዚ ምስዳድ ከዓ ስለ ደቋረፅክዎ እዚ 3 ወርሒ ስለ ደቐፃዕክዎ ገለ ስግሮ ዶብ ገለ መሳሊ ገለ ከይጠፍእ እዚ ቆልዓ ርኢና ከይንስእኖ 10,000 ተለኪ ሃብዮ ካብቲ ምሳኺ ደሎ ኣነ ቅኒ ኢለ ክሰደልኪ ሕጂ ግን ብስራሕ ገይሽ እየ ደለኹ ካብቲ ከተማ ወፂአ ገለ ገለ ብላ ባንክ ገለስ ኣብ ጥቓ የለን ገለ ዝዓይነቱ መኽንየላ ሰበይቲ ጓል ሹቕ እያ ሕራይ ገለ ትብሎ በቃ ተመሳጊና ምስ ወዳ ተዓፅዋ ብሩኽ ዘርኢ መፅእ ድሕሪ ሰዓት 2 ሰዓት ምሳሕ ትቕርበሉ ይምሳሕ እናተመስሐ ከሎ ከዓ ሓውኻ ከዓ ሰልዲ ሰዲድልካ ኣንታ ሃላይ ገለ መለ ኢላ ኣምፃ ኣቢላ 10,000 ሃብዮ እያ ተባሂላ 5,000 ኣብታ ጣውላ ኣቐሚጣትሉ ሓሙሽተ ሰዲድልካ ሓውኻ ገለ ትብሎ በቃ ሕራይ እኹል ተመስገን ገለ መለ ብላ ሓሙሽተ ሰሪቓቶ ኣላ ፅንሕ ኢላ ከዓ ስማዕ እንዶ ዳንኤል ወደይ ደይ ሎሚ ጥማር ገንዘብ መፅኤናኻሲ ንዓይነ ዲኻ ትበቀለይ ዲኻ ገለ ጌርካለይ ኣይትፈልጥን ኢኻ ገለ ትብሎ ደሓን መብራህተይ እሞ ዝኾነ እንዶ ውሰድ ገለ ብላ ሕራይ በል ካብተን ሓሙሽተ ትወስድ ሕራይ ትብሎ መምፅእ ኣቢሉ ደሓን ውሰድ ውሰድ ገለ ብላ በቃ ሽፎን ኣቑሪፀን ኣለዋ ዘን ማሕበረይ ገለ ኢላ ግምዕ ኣቢላ ትወስድ ነፀላ ነፀላ ከዓ ኣይትበቀለይን ኢኻ ዳንኤል ወደይ ነፀላ ሱኻ ነፀላ ሕራይ ሕራይ ገለ ብላ ቆሪፃ ቆራሪፃ 3,000 ወሲዳ 2,000 ሒዙ ተሪፉ እሱ ወደያት እንቋዕ እዚአን ከ ናይ መን ኮይነን ኢሉ ተመስገን ኢሉ ሒዝወን ከይዱ ከዓ ንወን ቅኒ ኢሉ እቲ ኦሪጂናል ደው ኢሉ ደው ኢሉ በቃ በል በቃ ሂበልካ ሓውካ ከዓ ተሓጒሱ እዩ ሂበልካ 10 እየን ትብሎ እቲ መብራህተይ ዲኻ ትብል ዘለኻ 10 እየን ሂበልካ ሕጉስ ኢሉ መስጊንካ እዩ እምባ ኣነ ኣብኮ ወይ ሃብየ ድበልኩ ገንዘብ የብለይን ገለ ገለ በዚ እኮ ተኣትዎም ክልቲኦም ሕጂ ሕሰቦ 7,000 8,000 ኣብ ጅባ ኣትዩ በዚ ወዲ ዘይተፀበዮ ኮይኑ ሓርቕ ሕጂ ከዓ ጌና ፃወተልና ኣሎ በቃ መዝሚዝና እንዲ በቃ እቲ መብራህተይ ቁሩብ ኣይርዳእክ እንዲ ገለ ወላ እቲ ድምፀይ ገለ ብላ ፍፁም እስኻ ካልካኒ ሂበ እተን 10 ትሰደን ከዓ ናይ ማሕበር ሰልዲ ገለ ትብሎ በቃ ደሓን ዝኾነ ኮይኑ እንዲ በቃ መብራህቲ ሕጂ ንረዳዳእ ኢልዋ በቃ ዝኾነ ኮይኑ እዩ። እተን 10 ናይ ስራሕ ናይ ዕቁብ ትብለና ኣለኺ ክሰደልኪ እየ። ድሕሪ ሕጂ ግን መብራት ቁፅሪ 1 ክብለኪ እየ። ስጋ ሰምረ 2 ትብልኒ። በቃ ብኮድ ምርድዳእ ጀሚሩ ብለካ። በዚኣ ኦፕሬተር ተቐይረ ብልተ። ድገመና በል ጆን። ሕጂ እንታይ ኣሎ መሲልካ፣ ሰባት ከም ባህርያትና ኩሉ ንፈላለ ኢና፣ ከም መልክዕና። ገለ ሰብ ኣሎ ብትዕቢት ዝውጠር፣ ማንካ ደይብሉ። ገለ ከዓ ሃልይዎ ከዓ ርእሱ ዘድንን ከዓ ዘይትፅበዮ ሰብ ከዓ ኣሎ፣ ርቡሕ ክንሱ። ሕጂ ትዕቢትን ፀለመን ክፋእን ዘለዎ ፍጡር ከዓ ኣሎ ኣብቲ ገዛውትና። ዓቢ ሓውና እዩ፣ ባይ ዘ ወይ። ሕጂ ዋላ ከምዚ ኮፍ ኢልካ ፀኒሕካ ብድድ ኢልካ ኺድ ትብል። በሉ ኸይድና ማዘር ምሳሕ ገለ ገለ ኢልካ ትኸይድ፣ ወላ ክትምሳሕ ኢልካ። ሰብ ከዓ መስል ኣብ መንጎ ሰብ ኮፍ ብል ይብለካ። ንዓኻ ይጅምረካ። ንዓኻ ይጅምር። ሕጂ ኣምፂኡ ቡምባ ተሰይሩ ሰንበል ይጠፍእ ማይ፣ ተሳኢኑ ማይ። ድሓር መወዳእቱ ትመፅእ ቡምባ ተዓርያ፣ እዚ ኩሉ ሰብ በቃ ፊስቱ መልእ ገለ መለ ገለ። ሕጂ ፊስቶኻ መሊእካ ገለ ኩሉ ምስ ወዳእካ፣ ካንሸሎኻ ትሓፅብ ገለ፣ መንደቕ ትሓፅብ ገለ ገለ፣ ፊዮርኻ ገለ ተስቲ። ሕጂ ይጭፈቕ እቲ ኣፍ ደገ እቲ ገዛውቲ ኩሉ። ሕጂ ብድኳን ኣብ ኣፍ ደገ ኢና ኮፍ ኢልና፣ ድሓር ነዕልል፣ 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 ኩላ እታ ገዛውቲ ከዓ ጠልቅያ። ስማዕ እንዶ፣ ኩለን ዘን ገዛውቲ እሞ ርእየን። ክኸትም እኮ ይደሊ፣ ክኸትመልና ይደሊ። ስወድ ርቡሓት እዩ። ኩለን ኣፍ ደጊአን ማይ ጠልቅየን ኣለዋ ኢልና። እወ፣ እታ ገዛና ከዓ ረእይዋ በይና ነቒፃ ኣላ። ሰኣን ሕመቑ እዩ እምበር፣ እሱ መዓፀቦ ተኻንሸሎ ተዓፅብ ግን የለ ኣብቲ ገዛ። እሱ እዩ ሓደ። በይና ግን እታ ገዛና ዶ ነቒፃ ትርእይዋ ኣለኹም? እወ። እንታይ እቲ ምስጢር ትፈልጦ? ባ፣ እንዴ፣ ንገረና ደሓን ባዕልኻ። ፃዕዳ ጣፍ ስለ ዘይሕፀብ እዩ። መሸላ እንዳዓፅበ ዘለዎ ማለት እዩ። ኣይ፣ ሕማምካ እዩ። መሸላ ተረካቢ። ሓንቲ መሓርኛ፣ ጣና ወይ ሓንቲ መሓርኛ። ሓንቲ መሓርኛ። ሓንቲ። የጭስ አባይ ልጅ የሚንጭ የጣና ልጅ ናት የሚንጭ፣ ስጡኝ ዘንባባ ልፈጭ፣ አይኔን ተናኘ ታዲያ ሐኪም ፍቅሯን አልዳኘም። የቴድሮስ ናት የካሳ፣ የዘራይ ናት የአብዲሳ፣ ልጅ ታሪኳን ቢወስዷ መስተዋ አይደለ ፍቅሯ ጸጋ በረከት ነብር ተወርውሮ አይደርሰውም ፊቷ፣ ዘንዶ ቢወነጨፍ ሆኗል መቀነቷ፣ ንብ ያለ ከንፈሯ መቼ ይነድፋታል፣ ቀኗ አበባ ነው መዓዛ ሆኗታል፣ ሰንጋ ፈረስ ይዞ ሲወራረዱባት፣ የኔና ያንተ ነች ጦር ሲማዘዙባት፣ ጀግና የጀግና ዘር መቼ አወቅኩን ልቧ፣ ፀሐይ ገባ ወጣ ሲከተሉ ሽምጧ፣ ዋ ዋ። ቤላ፣ ቤላ፣ ቤላ። ወዲያ ዝነበረ ስረ ምስ ጋብቻ፣ ፍሽኽ ኢላትኒ ብጥቓይ ሓሊፋ። ወዲያ ዝነበረ ስረ ምስ ጋብቻ፣ ፍሽኽ ኢላትኒ ብጥቓይ ሓሊፋ። ኣበይ ኮን ኣቢላ ናበይ ተሰዊራ፣ ንልበይ ሰሊባ ኣርሒቓ ዶ ገይሻ። ክሕብረኩም ምስሊ እቲ ናታ ነጻ ብርህ እዩ ሓለንጋይ ቁመታ። ዳለይለይ ቁመት ቀጣን መዓንጣ ሰላም በሉለይ ስሉመይ ዝያዳ። ኣይ እዋይ። ወዲያ ዝነበረ ስረ ምስ ካምቻ፣ ፍሽኽ ኢላትኒ ብጥቓይ ሓሊፋ። ሓዳርካ ድጽልእ ተዓፊና ግመ። ኣበይ ኮን ኣቢላ ናበይ ተሰዊራ ንልበይ ሰሊባ ኣርሒቓ ዶ ገይሻ? ክሕብረኩም ምስልቲ ናታ ገጻ ብሪሁ ሓለንጋይ ቁመታ ታለይለይ ቁመት ቀጣን መዓንጣ ስሉም በሉለይ ስሉመይ ዝያዳ። ታለይለይ ቁመት ቀጣን መዓንጣ ሰላም በሉለይ ስሉመይ ዝያዳ። ታለይለይ ቁመት ቀጣን መዓንጣ ሰላም በሉለይ ስሉመይ ዝያዳ። ሰላም በሉለይ ስሉመይ ዝያዳ። ንቅጽል። ኣብ ነስመራ ኸኣ ንእቶ። ኣብ ኣስመራ ኸኣ ሓውና እዩ፣ መንግስተ ሰማይ ተዋርሶ ተሰዊኡ እዩ። ኣብ ግቡእና ክንገብሮ ዝግበአና ኣብ በረኻ ብሓንሳብ ነርና ኣብ ሃዶ። ሕጂ እንታይ እቲ ሰብ እንታይ ጸገም ኣለዎ? ዓፍናቕ እዩ። ዘረብኡሲ ትኽክል ንጹር ኣይኮነን፣ ዓፍናቕ እዩ። ሕጂ ኣጋጣሚ ትእዛዝ መጺኡ ኢሎምሲ ምዝንጋዕ ግበሩ ብላና ኣዋልድ ነይረናና ብዙሓት ኣዋልድ ኣብቲ እዋን እቲ ጽቡቕ እዩ ነይሩ ብሓጺሩ ውትድርና ይመስልኒ ሓቂ ዘረባ ብጣዕሚ ትሕጎሰሉ ተደይኮይኑስ ትሓዝነሉ ኣይኮነን ነይሩ እቲ እዋን እቲ ዝነበርናሉ ማለት እየ። ሕጂ ንዘናጋዕ ገለ ምስ ተባህለ እንታይ ደኣ ንገብር እዚኣ ብቕልጥፍቲ ሕጂ ናይ ባህሊ ገለ ኢልካ ከይኮንካ ምፍልላይ ካብቶም ንጥፍ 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 ዝበሉ ሰባታት ጌርና ብሓጻር ነቲ ህዝቢ ብርጌድ ምልእቲ ክትሕጉስ ንግበር ይበሃል። ሕራይ ተባሂሉ ድሙ ድሙ ይጸሞቕ ተባሂሉ ድሙ ድሙ ተጸሚቑ ገለ እንታይ ደኣ ክንገብር ኢና ኢሉ ሓበሽ ድብልዎ ነይሩ መጺኡ ንዓይ ይዛረበኒ የማኽረኒ። ኦኬ እሞ ከምዚ ዘይንገብር መማቕርቲ ከኣ ኣዋልድ ጌርና ገለ ጌርናስ በቃ ከምዚ ኮሜዲ ገለ ክልተ ሰለስተ ኣርባዕተ ደርፊ ዘለዎ ጌርናስ ነቲ ህዝቢ ዘይዘናግዖ ሕራይ ጉሩብ ኮይንና ሓደ 10 ሰብ ንፍለ። ሕጂ እቲ ዓርከይ ጫት እዮም ድብልዎ እንዴ ንዓኒ ትኽንአኒ ይብል። በዚ ዘለዉ ትግረ ገለገለ ነይሮም ስቕ ይብሉ። እንታይ እዩ ኮይኑ ኢለ ጫት እንታይ ትኸውን ኣለኻ ትበልኮስ ንስመና ኢልኒ። እንታይ ትብል ኣለኻ? ያኔ ሰሙን ንፋዕ ንዓና ይንወናን ኢልኒ። ኣብዚ ናይ ባህሊ ከእትወካ እወ ንህዝቢ ድሰምዖ ትዛረብ ትኽእል በለኹ። ናይ ኣነ ንዕኒ ኩልኹም ኮይነ ከስሕቆም እየ ብለኒ። ሕራይ ሓበሽ ሓደ ከኣ ኣሎ ሓውና እሞ ከምዝን ከምዝን ንብሎ ኣየ ንብለንስ እዚ ዮሴፍ ዋ እሞ ከምዚ ገለ ብለንስ ኖ ሰባብ እየ ዝብለና ዘሎ ምሳና ከኣ ይእቶ። ሕራይ ቴልክያ ደኣ እቶ። ሕራይ ምሳና ኣቱ። ሕጂ ደርፊ ሓንቲ ደርፊ ክንበኩም ኢና ንኣርባዕተ ሰባት ንክልተ ኣዋልድ ንክልተ ወዳት። እቲ ካሊእ ከዓ ኮሜዲ ገለ መለ ገለ እዚ ክኸውን ኣለዎ ኢሎም ካብ ፅሑፍ ደርፊ ይቡና። ሕጂ ንዕኡ እንታይ ትበፅሖ? ፈናጥሖም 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 መስመር ተጎዝጊዞም ኣብ ጎጃም ኣብ ጎንደር ፒኤማ ተኺሎም ህዝባዊ ሰራዊትና ትብል ትበፅሖ። ሕጂ ፍልይ ኢልና ንበይንና ገረብ ገለ ገለ ጌርና ተኣሊና ካብቶም ድፋዕ ወፂና ኢና ንዛ ነብል ዘለና። ሒዝዋ ነዛ ወረቐት በቲ በቲ ፋሕ ኢሉ ኣሎ ሰብ ነናቱ ገብር ኣሎ ማለት እየ። ፈናጥሖም ፈናጥሖም መስመር ተጓዚዞም ንብል። ኣብ ጎጃም ኣብ ጎንደር ፒኤማ ተኺሎም ንብል። እንታይ እዩ ዝብል? ተነዋልድ ገለ መለ ዓቕለን ፀቢቦ እንታይ እዩ ዝብል ዘሎ ገለ ገለ ብላ። ወላ ወላ ናትክን ግበራ ብለን። ፀኒሕና ፈናጥሖም ፈናጥሖም መስመር ተጓዚዞም። እዚኣ ሕጂ ኦልሬዲ እታ ክትገብር ኣለዋ። እዚ ክድምሰስ የብሉን እዚ ሰብ እዚ። ኣብኣ እውን ሓደ ነገር ክትመፀና ስለ ትኽእል ትተሓዝ ትተሓዝ ተባሂላ ነናቱ ሰብ ሒዙ እታ ሰዓት ኣኺላ። በንሶላታት እዚ ናህና ኣንሶላ ገለመለ መጋረጃ እዩ ተሰሪሑ፣ ገለመለታት ኣናውሰር ወፂኡ እምበኣርከስ ሕጂ ንሓንቲ ብርጌድና ብቀዳማይ ብርጌድ ከምዚ ኢልና ከነዘናግዕ ኢና፣ ኣሕዋትና ሓለፍትናን ኣባላትናን ገለን ኩላህና ሬዲ ንምዃን እቲ ሒዝናዮ ቀሪብና ዘለና ከዓ ነገራት ከዓ ደስ ትብልን ርትዓውን ስለ ዝኾነ ብኣና ከም ትሕጎሱ ንፈልጥ ኢና። ገለ ሕጂ ንመጀመርያ ብሓደ ብኽራር ገይሩ ብዛዕባ ጽብቕቲ ከስምዐና እዩ ገለ በሃል ሰብ የጣቕዕ። ትድረፍ፣ ጥዕምቲ ደርፊ ትድረፍ፣ ትውዳእ፣ እታ ኣናውሰር ኣቱ። ሕጂ ኸኣ ካልኣይቲ ኣልግብ ኣቢልና ናብ ድራማ፣ ናብቲ ኮሜድን ገለን ከይኣተና ከለና፣ ኣልግብ ኣቢሉ ዮሴፍ ኣማረ ዝበሃል ጫት ወዲ ቃዛ፣ እሱ ኸኣ ሕጂ ደርፊ ሒዙልና መጺኡ ኣሎ፣ ህዝባዊ ሰራዊትና ትብል ደርፊ ሒዙልና መጺኡ ኣሎ ብሉ። እትው ኢሉ እቲ መድረኽ እዩ። ደው ዶ ክብል? እወ። ኣብቲ መድረኽ እዩ። እትው ኢሉ ሓለፍቲ ኣለዉ፣ ገለ ኣለዉ ብለካስ፣ ጀምዓ ኢልዎ። እንታይ እዩ ዝብል? እንታይ እዩ ዝብል? ጀምዓ! ንዓኹም መጽየ ይብል። እንታይ እዩ ዝብል? እንታይ እዩ ዝብል? ኢሉ ድሕር ዝነበረ ሰብ ምስማዕ ስኢንዎ ንቕድሚት መጽእ። ናብ ደርፉ ኣቱ ሽዑ ጠጠው ኢሉ፣ ሆና ጥሖም፣ ሆና ጥሖም፣ መስማን ናንጓን ሚዛን፣ ኣብ ጎጃም፣ ኣብ ጎንደር፣ ሚእማ ተኺሎም። መራሒ ብርጌድ ደው ርእሲ። እንታይ እዩ ዝብል ዘሎ? ወዮ ደርፊ በዚኣ ገይሩ ሕምስምስ ኣቢልዋ ናብቲ መድረኹ ኣቱ። ኣታ ተኸንካታ። ህዝቢ ሙሉእ ተዋርድ፣ እንታይ ገበርናካ ብለልኹስ፣ እንታይ? ደራፋይ ኮንካ፣ ደራፋይ ክትከውን ኣለካ። ኣብዚኣ ዘለኹም ክንብል ኣይትመጣን ኢኹም። ኮይኑ ይብኒ ፈጣሪ፣ ግደፋ ይትሓዛ፣ ሰላም ይተጥሪ። ንከድዋ ወይ ዝኸየዶ፣ ዝድንግጸይ ሽግረይ ዘዕልሎ። ንከድወይ ወይ ዝኸየዶ፣ ዝድንግጸይ ሽግረይ ዘዕልሎ።